ኣየፍቅረክናን። ሰሚዕካ ኣለኻ? ኣየፍቅረክን እየ። ግርጭው ድያ? ሕጂ ብሰንኪ ግርጭው ዲኽና ከም ዝትኸድ ዘለኺ? ኣየፍቅረክን ኢልካ ንዳዊት ናይ ሓቀይ? ቪድዮታት እዚ ተሰኒዱ ክነብር እዩ ንዘለኣለም። ንደቅና ኣብነት፣ ንሕና ኣብነት ናይ ሰብ ዘይኮነ፣ ንሕና ጥፋት ናይ ሕብረተሰብ ንኸውን ኣለና። እቲ ብግልፂ ዶ ክነግረኪ፣ ኣልዕል ቢሎም ኣብነት ናይ ሰብ፣ ከምዚ ናይ ሰብ፣ ንመጻኢ ንሰብ ትምህሩ ኣለኹም ገለ፣ ንሕና ጥፋት ናይ ሕብረተሰብ ንኸውን ኣለና እሞ፣ በጃኺ ርዝን ኢልና፣ ከም ዓበይቲ፣ ከምቲ ዕድሜና ዘፍቅዶ ርዝን ኢልና፣ ክሳይ ኩን ኢልና፣ ነብል። ሓቀይ፣ ጥፍኣት ናይ ሕብረተሰብ። ኣንታ ትም ኢልካ ኒን ኣይትበላታ። ኣነ ናይ ውልቀይ ከይገበርኩ ናይ ማንም ሰብ ክገብር ኣይክእልን። ናይ ምንታይ ከጋጨወኪ ኢለክሲ፣ ኣይተፍቅረኒ ኢኻ ማለት እዩ፣ ተፍቅረኒ ኢኻ ማለት እዩ። ጌርካ ንስኻ ግን ዓይስስ እንታይ ዝጎድለካ ንዓኻ? ኢድካ ዲኻ ትቑረጽ፣ ዓይንኻ ዲኻ ትፈስስ፣ እዝንኻ ዲኻ ትቑረጽ፣ እንታይ ኢኻ ትኸውን? ናይ ምንታይ ኢለ ክሓትት መሰለይ ኣይኮነን ድዩ? ደስ ኢሉኒ ድሌታተይ ከተማልእ ትኽእልን? እንታይ ካብ ምንታይ ተበጊሱ ደስ ክብለኪ ይኽእል? ካብ ምንታይ ተበጊሱ? ደሓን፣ ደሓን። ብሰላማዊ ምፍላይ እውን ኣታ ንስኹም ከኣ፣ ንስኹም ጋይስ ኣብ ዘለኹም ብምሉእኩም በጃ ምላኩም ንሕና ክንበኣስ ዕግርግር ክንገብር ኮልና ኣይትምጹ፣ ናብዚ ትተኣከቡ። ተደሊኹም ኣብ ሰላም ምጹ። ዋ፣ ከይዱ በጃኹም፣ ኣበይ እዮም ጸኒሖም ክንዲ ሰብ ዝመጹ ዘለዉ? እታ፣ ዋታ፣ እታ፣ እዚ ሰብ በቃ ናይ ሰብ ክፋእ ጥራይ ይደሊ። ብሰላም ምፍላይ ከማን ስራሕ ኣብኡ እዩ ዝረኽቦ። ስለዚ ብሰላም ንፈላለ። ብሰላም ክትፈላለይ ደሊኺ? እወ። ናይ ብሓቂ ትዛረቢ ኣለኺ? እወ። ኣይ፣ ካብ ምንታይ ተበጊስኪ ብሰላም ክትፈላለይ? ዘይተፍቅረኒ። ከመይ ጌርኪ ፈሊጥኪ ኣነ የፍቅረኪ ደየፍቅረክን? ኣይፍቅረክን እዩ ዶ ይብልካኒ? ኣነ ኸዓ ምስ ዘየፍቅረኒ ሰብ ክነብር ስለ ዘይደልሲ፣ ሰላም ንዓኻ ይኹን፣ ሰላመይ ንዓይ ሃበኒ። ዘይደወልክለይ ዶ ብሎክ ጌርክ እንደገና ኢልክ ንዓይ ኣይትረብሸኒ ብውሽጢ። እሺ? ኣብ ከም ሰብ ስለ ዝበልካ ንዓይ ማንም ሰብ ክጸቕጠኒ ይደልን ኣነ። ሰላም ንዓኻ ይኹን፣ ግደፈኒ። ዋይ፣ ደሓን፣ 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 ንሱስ ደሓን። ሰሰናይ ንስኻ። ኦኬ፣ ክትወርዲ ዲኺ ደሊኺ? እወ። ኦኬ፣ ቻው፣ በቃ፣ እሺ። ቅድሚ ምውራደይ ግን ወዲና ኣለና ኣነ ንስኻን። ኣተ ውረዲ። ክትወርዲ እንዲኺ ደሊኺ? ኣታ ቁሩብ ክትርዳእካ ዘይትኽእል ፍጥርቲ። ኣታ እንታይ ዓይነት ሰብ ድያ ወደይ? ወለካ እኮ ትጉድ ረኺባ ኣነ። ብዘይካ ህኮት ነገር ዕግርግር ሽግር ካልእ ዘይርከብ ኣደይ መዓረይ። ኡይ። ጋይስ፣ ኣብዛ ዝረኣኹማ ኣነስ እንታይ እስከ ተጋግየ እስከ ኣብዛ ዝረኣኹማ ሕጂ? ወላ እቲ ሓቂ እስከ ተዛረቡ። ኣብዛስ እንታይ ተጋግየ? ኣታ ሶሪ በላ ኣይትበሉኒ። ናይ ምንታይ ሶሪ ክብላ? ናይ ምንታይ ሶሪ? ናይ ምንታይ፣ እንታይ ተጋግየ ክሶሪ ክብላ? ቪድዮታት እዚ ተሰኒዱ ክነብር እዩ ንዘለኣለም። ንደቅና ኣብነት፣ ንሕና ኣብነት ናይ ሰብ። ሰላም ማለት እዩ። መጀመርታ ኩላትኩም ሓሳብ ክህብ እየ ወይ ክዛረብ እየ። ኣነ ብምዝራበይ ካይትጸልኡኒ ወይ ዝኾነ እንታይ ምልኮተ ገለገለ ካይትብሉኒ ማለት እዩ። ብዙሕ ሲ ርኤ ማለት እዩ። እዚ ናይ ዴቭን ናይ ዲኑን ኣጋጣሚ ኣነ እኳ ኣይረኣኹን፣ ኣብቲ ላይፍ ገለ ኣይነበርኩን፣ ግን ቁርጽራጽ ገለገለስ ርኤ ይመጽእ ኣሎ ማለት እዩ። እቲ ቁርጽራጽ ከዓኒ ከምዚ ናይ 2 ሰዓት ወይ ናይ ሰዓት ዝተዘርግሐ ማለት እዩ። ብዙሕ ኣብቲ ኮመንቲ ገለ ርኤስ ሰብኣይ ኩን ትርር በል፣ ገለ፣ ገለ፣ ገለ ትብሉ ነርኩም ማለት እዩ። ካልኣይ ንሳ ከዓኒ፣ ዲኑ ከዓኒ፣ ጓል ክትጽቀጥ ኣለዋ፣ በቃ ጓል ገለ ገለ ትብል ነራ ማለት እዩ። ንሱ ኣይኮነን። እሱ ኣብዚ ወጺኡ ንዓና ከምኡ ተባሂልኩም ዲኑ ዋላ ዴቭ እንታይ ገብረልና ንዓና? ዋላ ሓንቲ ይጠቕመናን እዩ። ሪስፔክት ክትገባበሩ ክትክእሉ ኣለኩም። ዋ፣ ካልኣይ ከዓኒ፣ እቶም ቀዳሕቲ፣ እቶም ቀዲሕኩም ሸር ትብሉ፣ ኣብቲ ሕማቕ ናይ ሰብሲ ንምንታይ ኢኹም ትጎዩ? ሰብ ክረጋጋእ ክኽእል ኣለዎ። ደሓን ቅድሕዎ እሞ ዋላ፣ ንስኹም ኣይትሰምዑን እንዲኹም ኣይትቕድሑ ተባሂልኩም ኣይትሰምዑን ኢኹም። ቅድሕዎ እሞ፣ ግን እቲ ሰብ እሲ ኣብ ስምዒት ኣትዩ ዝዛረብ ሰብ ብዙሕ ኣሎ። ሓሪቑ ዝዛረብ ሰብ ብዙሕ ኣሎ። ንሱ ከይወደኦ እንከሎ ኣብ ሕርቃኑ፣ ካብቲ ሕርቃኑ ከይወፀ ከሎስ ሕርቃን ኣብ ርእሲ ሕርቃን፣ ጓሂ ኣብ ርእሲ ጓሂ። ዋ። ሕጂ ኣነ እኮ ንኣብነት ሓሪቐ እንተተዛሪበ ኣብ ላይፍ ከለኹ ወይ ገለሲ፣ ተሓሊፋ እታ ዘረባ፣ ተዘይተቐዲሓ ኣይተቐዳሕትን፣ ኣይሰምዓን እየ፣ ኣይደግማን እየ ማለት እዩ። ዋላ እውን ክርስቶ እየ ተዛረብክዎ ማለት እዩ። ሪከርድ ገይሩ ተቐዲሑ ሸር ተተባሂሉሲ፣ ከም ዘሕርቐኒ ንዓይ ከ ትፈልጡ ዶ? ነብሰ ስጋይ ከም ዝውድኣነስ ትፈልጡ ዶ? ይርድኣኩም ዶ? ኣንታ ወላዲተይ፣ ብሓቂ ሕማቕ ኣለኹም። ሕማቕ ናይ ሰብ ጥራይ ኣይትድለዩ። ያኸ ዴቭ ዲኑ ከዓኒ ማለት፣ ኣነ ንስኹም ተፋቂርኩም ገለ ገለ ብጣዕሚ ደስ ኢሉ ነሩ፣ ከምዚ ማራ ተቢለ ገለ ነረ ማለት እዩ። ማንም ሰብ ደስ ዝብሎ ሰብ ኣሎ ማለት እዩ። ካልኣይ ኣብዚ ላይፍ በቃ ሓዲኹም ሲ ተጸዋወሩ በቃ፣ ዋላ ካብቲ ላይፍ ሲ ጠዋሉ ውጹ። ኣነ ንሰበይተይ፣ ሕማቅ ካብ ምዝራብ ዝሃድም እንተኾይነ ኣነ ሃዳሚ ክኸውን ሕሸኒ። ሰብ ሃዳሚ ኢሉ ዘምጽኣለይ የብሉ፣ ሰብ ፈራሕ ኢሉ ዝውትፈለይ ዝበሃል የብሉን ንዓይ ማለት እዩ፣ ዴቫ ዓርከይ። ሰሚዕካኒ? ዋላ ዲኑ ማለት እዩ። ንዓኺ ሰብ ተጸቒጥኪ ኢልኪ ዘምጽኣልኪ ይብሉ፣ ዴቭ ንዓኻ ሰብኣይ ኩን፣ ወይ ትርር በል ወይ ኩራዕ ወይ ከምዚ በል ወይ ከምዚ በል ሰብኣይ ዶ ኮንካን ገለገለ ኢሉ ማንም ሰብ ማንም ሰብ ከምኡ ኢሉ ንዓኻ ዝውትፈልካ ዝበሃል የብሉን ብዘይካ ከካስረካ ማለት እዩ። እዚኣ ክትሕዝዋ ኣለኩም። ተፃዋወሩ። ወላዲተይ በቃ ተፀመሙ። ኣነ ከክንደኹም ይጉህ ኣለኹ ዴቭ ዓርከይ ወላዲተይ ኣነ ኣይኖ ፈትወካ እየ ገለገለ ግን እንደ በቃ ከምዚ ደስ ኣይበለን። ኣብዚ ሸር ዝበሃል ዘሎ ፃወሩ ትክእሉ ኣለኩም። ሰብ ይበኣስ እዩ፣ ብውሽጡ ፈናዕናዕ ይበሃል እዩ፣ ሓመድ ይጋበር እዩ። ብዙሕ ዋላ ማህረምቲ ንስኻ ግዳይ ብዘረባ ወይ ገለገለ ማህረምትን ገለን ዝተሃራረም ሰብ ኣሎ ማለት እዩ። ሰብኣይን ሰበይትን ኮይኑሲ ዝተሃራረም ኣሎ፣ ግን ሰብ ኣይርእዮን እዩ፣ ሰብ ኣይሰምዖን እዩ። ኣትኩም ከዓ ናብ ማስ ሜዳ ኮይኑ ማለት እዩ። ካብዚ ሕጂ ክትጥንቀቑ ትክእሉ ኣለኩም። ባህርያታ ንስኻ ትፈልጦ እንተኾንካ ወይ ንስኺ ትፈልጥዮ እንተኾንኪ ባህርያቱ ዘረባ ባእሲ ተጀሚራ ትወፅእ ጠዋሊ ትነጥር። ሰብ ሃዲሙ ይበለካ ዋላ ፈሪሑ ይበለካ ፍራሕ ንሰበይትኻ ዓርክኻ ፍራሕ ንስኻ ንሰብኣይኪ ፍርሒ ማለት እዩ። ያኸ ብዙሕ ምስ ተዛረብኩ ነይረ ግን ግዜ ክነውሕ እዩ ያኸ።